ከመይ ትኾኑ? ከመይ ኣለኹም ክቡራን ደቂ ሃገረይ ኣብ ውሽጥን ወፃኢን ዘለኹም? ኣቐዲመ ምዉቕ ናይ ሕውነታውን ናይ ናፍቖትን ሰላምታ የብጽሓልኩም። ናይ ሎሚ ኣርእስተይ ምስቲ ምቅርራብ ንዴሞክራሲ ኣብ ኤርትራ ዝተኣሳሰር እዩ። እዚ ኣርእስቲ እዚ ብዙሕ ግዜ ደጋጊመዮ ዘለኹን ብዝተፈላለየ ሸነኻቱ ክዛረበሉ ምሳኹም ክማኸረሉ ዝፈተንኩ ኣርእስቲ ምዃንኩም ካባኹም ዝተሰወረ ኣይኮነን። ብርእይቶይ እሱ እዩ ቀዳምነት ክሕዝ ዘለዎ ኣርእስቲ ኢለ ስለ ዝኣመንኩ እዩ። ምቅርራብ ንለውጢ ምምጻእ፣ ምቅርራብ ንድሕሪ ለውጢ ምምጻእና። እቲ ኣርእስቲ ድማ ዜጋታት ግቡእ ኣለዎም ሃገሮም ክኣልዩ ዝብል መንቀሊ እዩ ዘለዎ እቲ ኣርእስቲ። ብሃገሮም ወትሩ ዝሓስቡን ዝሻቐሉን ዜጋታት ዝኾነት ትኹን ሓንቲ ሃገር ጥራይ እዮም። ጸገም እንተጋጢምዋ ኸኣ ፍታሕ ዝደልዩላ ንሳቶም እቶም ዜጋታት ጥራይ እዮም። እዚ ኣድማሳዊ ሓቂ እዩ። ኣድማሳዊ ሕጊ እውን ዝሓዘለ እዩ። ናይ ሕልና ኣይኮነን፣ ናይ ሕጋዊ ሕቶ እዩ። ንሓንቲ ሃገር ዝሓልዩላ እቶም ዜጋታታ ጥራይ እዮም ዝብል እዩ። ጸገም ሓንቲ ሃገር ናይ ምፍታሕ ምሉእ ሓላፍነት ዝወስዱ ዜጋታታ ጥራይ እዮም። ዜጋታት ካልኦት ሃገራት ተሓባበርቶም ጥራይ እዮም ክኾኑ ዝኽእሉ እምበር ካብኡ ንላዕሊ ክኸዱ ሓላፍነት የብሎምን። ተሰከምቲ ምሉእ ሓላፍነት ክኾኑ ኣይክእሉን እዮም። ስለ ዝኾነ ድማ ዜጋታት ኤርትራ ኢና ንብል ጥራይ ኢና ናይዚ ሎሚ ኤርትራ ሃገርና ትርከበሉ ሕማቕ ኩነታት ናይ ምፍታሕ እንኮ ሓላፍነት ክንስከም ብሕጊ ንግደድ። ብሕጊ እብል ኣለኹ። እወ፣ ብሕጊ ንግደድ፣ ንሕና ዜጋታታ ኢና። ኣበይ ነይርኩም ተባሂልና ብሕጊ ንሕተት፣ ዜጋታት ናይታ ልኡላዊት ሃገር ኤርትራ ኢና። ነዚ ከቢድ ሓላፍነት ብሃንደበት ኣይኮናን ተሰኪምናዮ፣ ረዲና ኢና ተሰኪምናዮ። ነዚ ከቢድ ሓላፍነት ዝተሰከምናሉ ሚያዝያ 24 1993 ኢና። ሽዑ ንሕና ዜጋታታ ኢና ተባሂልና ዝፈረምና ኩልና ኤርትራ ልኡላዊት ሃገር ክትከውን ኣብቲ ናይ ሽዑ ሬፈረንዱም ኣድሚጽና። እቶም ሽዑ ንምድማጽ ብዕድመ 18 ዝኣኸልና ኩልና ኣድሚጽና። ፈሊጥናን ረዲናን ኢና ሓላፍነት ዜግነት ድማ ተቐቢልና። ክተድምጽ ዜግነት ኤርትራ ብወግዒ ክትቅበል ግድን ስለ ዝነበረ፣ ዜጋ ዘይኮነ ኣየድምጽን ነይሩ ማለት እዩ። እዚ እውን ኣድማሳዊ ሕጊ እዩ። ዜግነት ድማ ሽዑ ምስቲ ሬፈረንዶም ቅድሚኡ ተተሓሒዙ ወይ ብትውልዲ ወይ ብምቕማጥ ወይ ብምሕታት ዜግነት ወሲድና። ኤርትራዊ ምዃንና ዘይምዃንና መሰኻኽር ኣቕሪብና፣ ወረቓቕቲ ኣቕሪብና ዜግነት ወሲድና። ዜግነት መሰል እኳ እንተኾነ፣ ምስኡ ግን እዚ ዘይበሃል ግቡእ ይመጽእ ከም ዝነበረ ድማ ብሕጊ ተቐቢልና። ሽዑ ከድምጹ እናደለዩ ብህዝባዊ ግንባር ሓርነት ኤርትራ መሰል ምድማጽ ስለ እተነፍጎም ዘየድመጹ፣ ወይ ኸዓ መስርሕ ሬፈረንዱም ንተቓወምቲ ዜጋታት ኣየሳተፈን ዝበሉ፣ እሞ ናይ ምስታፍ መሰልና ይተሓለወልና ዝበሉ ካልኦት ውድባት ከድምጹ እናደለዩ ዝተኸልከሉ ሓርበኛታት ኣብዚ መስርሕ ርሱዓት ኣይኮኑን፣ ዜጋታት እዮም። ብብቑዕ ፖለቲካዊ ምኽንያት ዕንቅፋት ስለ ዘጋጠሞም ጥራይ ስለ ዘየድመጹ እንተዘይኮይኑ፣ ሎሚ ዜጋታት እዮም ክሳብ ዜግነት ዝመረጹ። ሽዑ 18 ዝዕድሚኦም ዘይኣኸለ፣ ሎሚ ኣብ 2019 43 ዓመት ወይ ትሕቲኡ ዘለዉ ማለት እዩ ዕድሚኦም፣ ክሳብ ንናይ ኤርትራ ዜግነት ብወግዒ ዘይነጸጉ፣ ብናይ ወለዶም ዜግነት ብሕጊ ኤርትራዊ ዜግነት ወሲዶም ኣለዉ። ስለዚ ክሳብ ዜግነት ኤርትራ ኣይቅበሎን እየ ዘይበሉ ኤርትራዊ ዜግነት ግቡእ ኣለዎም። ሽዑ ኣብ ሬፈረንዱም ከድምፁ ገና ዘይመሰሉ ዝነበሩ ማለት እዩ። ሎሚ ግን ሙሉእ ዜጋታት ኮይኖም ዘለዉ። እምበኣርከስ ንኤርትራ ልኡላዊነት ዘድመፀ ኩሉ እወ ወይ ኣይፋል ምባሉ ኣየገድስን እዩ፣ ኣድሚፁ እዩ ማለት እዩ። ከም ማንም ዲሞክራሲ ንልኡላዊት ሃገር ድማ ብሕጋጋታ ኣቢሉ ተሓቶ ኩሉ ከማልእ ከም ዘለዎ ብሕጊ ዘማትእ ጉዳይ ኣይኮነን። እወ ምባልካ ኣይፋል ምባልካ ካብ ሕጊ ኣይተምልጥን ኢኻ። ምኽንያቱ ውፅኢት ናይቲ ምድማፅ ናብ ሓዲኡ ምስ ከደ ውፅኢቱ ናይቶም ዝበዝሑ ክሳብ ዝኾነ በቲ ውፅኢት ኩሉ ዜጋ ክቕየድ ይግደድ። ኣብ 24 ሚያዝያ 1993 ምዝዛም መስርሕ ሬፈረንዱም ዝተገብረሉ ንነጀው እምበኣር ልኡላዊት ሃገር ኤርትራ ውሽጣ ናይ ዝርከቡ ኤርትራውያን ሕጋዊ ሓላፍነት ኮይና ኣላ። ቅድሚኡ ኣብ ዝኾነ ይኹን ግዜ ኤርትራ ብዓይኒ ሕጊ ናይ ዜጋታታ ሓላፍነት ኮይና ኣይትፈልጥን፣ ወይ ናይ ዜጋታታ ሓላፍነት ኮይና ኣይትፈልጥን እያ ብሕጊ። እንታይ ደኣ ናይ ገዛእታ ሓላፍነት ጥራይ ነይራ፣ ብፍላይ ናይ ጥልያንን ናይ ኢትዮጵያን። ናይ መን ሓላፍነት እያ ኤርትራ ክበሃል ከሎ ሎሚ ናይ ዜጋታታ ሓላፍነት እያ። ከምቲ ወላዲ ንዘይመሰለ ውሉዱ ክገብሮ ዝግባእ፣ ንሕና ዜጋታታ ድማ ሓላፍነት ኤርትራ ንስከም ሕጊ የገድደና እዩ። ውሽጢ ኤርትራ ዘለና ንኹን ኣብ ግዳም ዘለና፣ እዚ ንልኡላዊት ሃገር ዘሎ ሓላፍነት ሓደ ዜጋ ናይ ሕልና ሓላፍነት ኣይኮነን፣ ናይ ሕጊ ሓላፍነት እዩ። ሕልና ኣብ ልዕሊ ሕጊ ጥራይ እዩ ዝውሰኽ እምበር ናይ ሕልና ጥራይ ኣይኮነን። እንተደለኻ ትገብሮ፣ እንተደለኻ ትገድፎ ሓላፍነት ኣይኮነን። ብሕጊ ክተተግብሮ ትግደደሉ ሓላፍነት እዩ። እምበኣር እቲ ቀጺሉ ብኩልና ዜጋታት ዝሕተት ሕቶ ዜጋዊ ሓላፍነተይ ኣፍልጡኒ ዝብል ቅኑዕ ሕቶ ክኸውን ኣለዎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ናብ ናይ ዜጋታት ሓላፍነት ቅድሚ ምእታወይ፣ እቲ ናይ ሬፈረንዱም ግዜ ሎሚ ልዕሊ 25 ዓመት ዝገበረ እንታይ ነይሩ? እቲ ሃዋሁ፣ እቲ ውፅኢቱ እንታይ ነይሩ? ክኸብደና መታን ኣብዚ ከርእዮ እየ፣ ብኣሃዝ ከርእዮ እየ። ሽዑ ግዜ ዘድመፅና ኤርትራውያን ድምር 1,102,410 ዜጋታት ኣድሚፅና። ገሌና ንእወ፣ ገሌና ንኣይፋል ኣድሚፅና። ካብዚኦም ኣብ ውሽጢ ኤርትራ ተቐማጦ ዝነበርና 730,261 ነርና። 730,000 ኣቢልና ነርና ማለት እዩ። ብጀካ ተጋደልቲ፣ ተጋደልቲ ንበይንና 77,579 ነርና። ካብ ኤርትራ ወፃኢ ንቕመጥ ዝነበርና ኣብ ሱዳን 154,058 ሰባት፣ ኣብ ኢትዮጵያ 57,706 ሰባት፣ ኣብ ካልእ ኣብ ካልኦት ሃገራት ዓለም 82,806፣ ብድምሩ ኣብ ወጻኢ ዝነበርና ኣስታት 300,000 ነይርና። ብልክዕ 294,570 ነይርና። እምበኣር ኣብ ውሽጢ ኤርትራ 730,000 ብጀካ ተጋደልቲ፣ ተጋደልቲ 77,000፣ ካልኦት ካብ ኤርትራ ወጻኢ ድማ ተቐማጦ 294,000፣ ብድምሩ 1,102,000 ኣቢልና ሰባት ኣድሚጽና። እዚ ቀሊል ቁጽሪ ኣይኮነን። ካብቲ ሽዑ ዝነበረ ህዝቢ ከድምጽ ዝግብኦ ዳርጋ ኩልና ኢና ወጺና። በቲ ዝነበረ ጸብጻብ ዳርጋ 98 ካብ ሚእቲ ናይቶም ከድምጹ ዝግብኦም 1,173,000 ሰባት እቶም ዘድመጽና ዳርጋ ኩልና ኢና። እዚ ኣብ ዝኾነ ዓለም ኣይተራእየን። እቲ ውጽኢቱ ጥራይ ዘይኮነስ እቲ ናይ ምድማጽ ድልየት ማለት እዩ። ሎሚ ኣብ ዝተፈላለያ ሃገራት ኣብ ዝግበር ምርጫታት 70 ካብ ሚእቲ እንተድሚጹ ሰብ ካብቲ ከድምጽ ዝግብኦ ብዙሕ ሰብ ኣድሚጹ ይበሃል ኣሎ። ገሊኡ ብ50 ካብ ሚእቲ፣ ብ60 ካብ ሚእቲ ምድማጽ ጥራይ እዩ ዝኸይድ። እንታይ ማለት እዩ? እቲ ዝተረፈስ ኣየድምጽን፣ ኣይግደስን በቲ ናይ ድምጺ ምሃብ፣ እንተ ንሓደ ክድግፍ እንተ ንሓደ ክድግፍ ማለት እዩ። እሞ እዚ ድልየትን ባህግን ናይቲ ህዝቢ ሽዑ ዝነበረ ንመጀመርያ ግዜ ንሃገርና ሃገር ትሃሉ ዶ ኣይትሃሉ ኣብ ዝብል ኣድሚጽና ማለት እዩ። ካብ ዝመጻና መጺና። ነዚ ታሪኻዊ ፍጻሜ ዘይዝክር ዜጋ ሎሚ የለን። ዋላ ንእሽተይ ይኹን ዓቢ ይኹን ምስዚ ተኣሳሲሩ ዝኸደ ጽቡቕ ፍናን ዝህብ ተዘክሮ እዩ ዘለና። ኣብ ውሽጢ ኤርትራ እምበኣር ብሚእታዊት እንተወሲድና ኣብ ውሽጢ ኤርትራ 66 ካብ ሚእቲ ዝተደመሮ 7 ካብ ሚእቲ ተጋደልቲ ኩሎም ኣብ ውሽጢ ኤርትራ ስለ ዝኾኑ ልዕሊ 73 ካብ ሚእቲ፣ 73 ካብ ሚእቲ ናይ ዜጋታት ኣብ ውሽጢ ኤርትራ ኮይኖም ዘድመጹ እዮም። ተጋደልቲ ንበይኑ ስለ ዝኾነ ጥራይ እዩ ኣብዚ በይኑ። ሲቪል 66፣ ተጋደልቲ 7 ካብ ሚእቲ፣ ብድምሩ 73 ካብ ሚእቲ ናይቶም ዘድመጽና፣ ሽዑ ዘድመጽና ዜጋታት ኣብ ውሽጢ ሃገር ዝነበርና ኢና። እቶም ዝተረፍና ኣብ ደገ ዝነበርና ዜጋታት ድማ ኣስታት 27 ካብ ሚእቲ ነርና ማለት እዩ። ዳርጋ ሲሶ። ኣብዚ እየ ክጸቅጠልኩም ዝደሊ ዘለኹ ሕጂ። ዳርጋ ሲሶ ናይ ተቐማጦ ናይ ንልኡላዊት ሃገር ኤርትራ ዘድመጽና ኣብ ደገ ዝነበርና ሰባት ኢና ማለት እዩ። ነዚ ሕጂ ክንገብሮ ንደሊ ዘለና ለውጢ ኣንፈት ዝህብ እዩ። ስትራቴጂና እንታይ ይኹን ዝብል እዩ። ብዙሕ ግዜ ዘረባ፣ ተራ ዘረባ ዝወጽእ ኣሎ። ለውጢ ብውሽጢ እዩ ዝመጽእ፣ ብደገ ኣይመጽእን ዝብል ኣሎ። እዚ ዘረባ እዚ ነየናይ ከስምዕ እዩ፣ ናቱ ጨንፈር ኣለዎ። ማለት መጨረሻ ነቲ ኣክሽን ወይ ነቲ ትግባረ ዘተግብሩ፣ ኣብ ጽርግያ ወጺኦም ነቲ ትግባረ ዘተግብሩ ናይ ለውጢ ውሽጢ ዘለዉ እዮም እንተበልና ልክዕ እዩ። ዝኾነ ይኹን ብቀረባ ኢንፎርሜሽን ረኺቡ ነቲ ኢንፎርሜሽን ተጠቒሙ ሓደ ነገር ክገብር ዝኽእል ውሽጢ ዘሎ እዩ እንተበልና ጽቡቕ እዩ። ብዝሒ ኣለዎ እንተበልና እውን ልክዕ እዩ። እቲ ውሽጢ ዘሎ ሰብ በቲ ስርዓት በብመዓልቲ ይሳቐ ስለ ዘሎ ነቲ ስርዓት ናይ ምውዳቕ ረብሓ ዘለዎ ውሽጢ ዘሎ እንተበልና ልክዕ እዩ። ግን እዚ ኩሉ ከሎ እቲ ደገ ዘሎኸ ኣብቲ ለውጢ ምምጻእ እንታይ ግደ ክጻወት ይኽእል እዩ እንተበልና፣ ኣብዛ ህሞት እዚኣ እቲ ደገ ዘሎ እዩ ቁልፊ ወይ መፍትሕ ናይቲ ለውጢ ሒዙ ዘሎ እንተበልና ዝተጋነነ ኣይኮነን። ስለምንታይ? ነቲ ለውጢ ንምትግባር ሓርነት ጨቢጡ ዘሎ እዚ ደገ ዘሎ እዩ። ስለዚ ሲሶ ናይቲ ውሽጢ ዘሎ ኣካል ናይቲ ውሽጢ ዘሎ እዩ። ቀሊል ህዝቢ ኣይኮነን ኣብዚ ደገ ዘሎ ብብዝሒ ብኻልእ። ስለዚ እቲ ስትራተጂ ነውፅኦ ኣብ መንጎ ውሽጢ ዘለናን ደገ ዘለናን ክንመቃቅሎ ናይ ስራሕ ምቅሊት ይኸውን እምበር ደገ ዘሎ ዘይብሉ ውሽጢ ዘሎ በይኑ ክዕወት ኣይክእልን እዩ። ብፕሮፓጋንዳ፣ ብገንዘብ፣ ብብዝሒ ናይ ሰብ፣ ብትምህርቲ፣ ብክእለት ደገ ዘሎ እዩ ዝበዝሕ። ሎሚ ሓይሊ ዘለዎ ንምንታይ? ውሽጢ ዘለዎ ተዓፊኑ ስለ ዘሎ፣ ኢዱን እግሩን ተኣሲሩ ስለ ዘሎ፣ ክንዲ እቲ ውሽጢ ዘሎ ደገ ዘሎ እዩ ክሰርሕ ዝኽእል ንብለሉ ምኽንያት ደጋጊምና እዚ እዩ። እምበኣር ናይ ሎሚ እዛ ናይ ምቅርራብ ትብል ኣርእስቲ ነቶም ኣብ ግዳም ዘለና ዝምልከት እዩ። ምኽንያቱ ንሕና ኢና እንዳረኣና ዕድል ከሎ ዕድል ነሕልፍ ዘለና ለውጢ ንምምፃእ። እዚ ሎሚ ንምርጫ ወይ ንሬፈረንዶም እንተንኸይድ ደገ ዘሎ ህዝቢ ካብ 27 ካብ ሚእቲ ናይ ጠቕላላ ብዝሒ ህዝቢ ኤርትራ ንላዕሊ ካብ 30 ካብ ሚእቲ ክኸውን ምዃኑ ኣይንጠራጠርን ኢና። እዚ በዚ ግዜ እዚ ዝነበረ ኣብ ሱዳን 154,000 ሰብ ኣድሚፁ ክንብል ከለና፣ ሎሚ ኣብ ሱዳን፣ ኣብ ኢትዮጵያ፣ ኣብ ክልቲኡ ደሚርና 200,000 ሰብ እዩ ዘሎ በቲ ግዜ እቲ። ሎሚ እንተሪእና ግን ፍርቂ ሚልዮን ዝኸውን ሰብ ኣብ ሱዳንን ኣብ ኢትዮጵያን ኣሎ። ኣብ ደቡብ ሱዳን ኣሎ። ኣብ ኬንያን ኣብ ኡጋንዳን ድማ ፈሲሱ ኣሎ። እቲ ካብ ኢትዮጵያን ካብ ሱዳንን ናይ መጀመርያ ዓዲ ከይዱ ዝጎዛጎዘሉ ዘሎ ኣብ በዓል ምብራቕ ኣፍሪቃ ኬንያን ኡጋንዳን ኮይኑ ኣሎ፣ ደቡብ ሱዳንን ኮይኑ ኣሎ። ስለዚ ዝበዝሐ ህዝቢ ኣብዚ ከባቢ ኣሎ። እቲ ደገ ዘሎ ህዝቢ ንምግማት እንድሕር ደሊኹም፣ ኣብ በዓል እስራኤል 30,000 ዝግመት ሰብ ኣሎ። ካልእ ድማ ኣብዚ ፋሕ ኢሉ ዘሎ ኣብ ካልእ ኣፍሪቃ፣ ሊብያ፣ ግብፂ ወዘተ ድማ ብዙሕ ህዝቢ ኣሎ። እቲ ናብ ኤውሮጳን ኣሜሪካን በፂሑ ዘሎ ድማ ስደተኛ እዚ ዘይበሃል እዩ። ሎሚ ኣብ ወፃኢ ኣሎ ዝበሃል ሰብ ብውሕዱ 500,000 ሰብ፣ ብማእከላይ ገምጋም ግን ሰለስተ ርብዒ ሚልዮን ወይ ከዓ 750,000 ሰብ ኣሎ። ክሳብ 1 ሚልዮን ዝግመት ሰብ ኣሎ። እዚ ኩሉ ዘርእየካ ሚዛን ናይ ሓይሊ ናይ ሰብ፣ ናይ ለውጢ ምምፃእ ሚዛን ሓይሊ ናይ ሰብ ኣብ ደገ እዩ ዘሎ። ሓይሊ ናይ ለውጢ ማለት እዩ። ናይ ገንዘብ፣ ናይ ብዝሒ፣ ናይ ምዝራብ፣ ናይ ፕሮፓጋንዳ፣ ናይ ዓቕሚ ክእለት ወይ ከዓ ናይ ተመክሮ ኣብ ደገ እዩ ዘሎ። ስለዚ ለውጢ ናይ ምምፃእ ሓላፍነት ወይ ናይ ሕጋዊ ሓላፍነት ናይ ዜጋታት ኣብ ግዳም ዘለና ዝዛዘወ ምዃኑ ምርዳእ እዩ። እስከ እዚ ኣሃዛት ግድፍ ኣቢልና ሕጂ ዜጋታት ደገ፣ ኣብ ግዳም ዘለና ኣዚና ብዙሓት ኢና ኢልና ኣለና። ግቡእ ድማ ኣለና፣ ሕጋዊ ግቡእ። ናይ ሕልና ኣይኮነን፣ ናይ ሕልና ጥራይ ኣይኮነን። ክትደሊ ከለኻ ትመጾ፣ ክትደሊ ከለኻ ትገድፎ፣ ኮሪኻ ትገድፎ፣ ተሓጒስካ ትመጾ፣ ኣብ ዝድላኻ ዓይነት ተወዲብካ ድላይካ ሓላፍነት ዘይብሉ ምኻድ ኣይኮነን። ለውጢ ክመጽእ ኣብቲ ሃገር እንታይ ትገብር ኣለኻ ብዝበሃለሉ ግዜ ክትምልሾ ዘለካ ግዜ ዘይህብ ጉዳይ ምዃኑ ናብ ዜጋታት ወዲቑ ኣሎ ኣባና።